ሸዊት ስገም። ተሓጒሰ ቅጽበት ንኽኸውን። ሕራይ፣ ሓንቲ ዕላል ፍንው ከብለልኩም እሞ፣ ኣብ ገለ እኳ ኣዕሊለያ ነይረ። እቶም ቢዚ ዝኾንኩም፣ ስራሕ ዩትዩብ ገለ ዘይትርእዩ፣ ንዓኹም፣ እቶም ዝረኣኹማ ኸኣ ሪቪዥን ትኾነኩም ማለት እያ። ኣብ ኣስመራሲ ካቴድራል፣ ባይ ዘ ወይ፣ ኣብ ናይ መምህር የማነ ኢንተርቪው እየ ተዛሪበያ እዚኣ። ገለ ቁሩብ ፋኒ ተኾነ ኢልና። ንዓይ ከኣ ካብተን ደስሕቓኒ ነገር እየን እዚአን። ላይቭ እዩ ኸኣ፣ ሓቂ እዩ። እቲ ሰብ ሓደ መዓልቲ ከይድውለለይ ይፈርሕ እየ። ናይ ደገ የፍርሓኒ። ኣነ ኸኣ ከረክስ መዓት እየ ገለ እንተነጊሮምኒ። ኣብ ካቴድራል ሲ ኣደይ ማርያም ኣላ ኣብቲ ውሽጢ። ካቶሊክ ትፈልጥዎ፣ እቶም ዘይትፈልጥዎ ኸኣ ካቶሊክ ኣብቲ ውሽጢ ሲ ኣደይ ማርያም መብጽዓታት ገለመለ ገለ ገብሩላ እዮም ትማባጻዕ እሞ፣ ደሓር ገሊኦም ወርቂ፣ መብዛሕትኡ እቲ ናይ ካቶሊክ ቤተክርስትያን ከኣ፣ ጠላይን እዩ እምበር፣ ንሕና ክንደይ ናይ ወርቂ ነደይ ማርያም ከይንህባ፣ ወርቂ ደኣ ንልምና እምበር፣ ንሕና ብዙሕ ወሃብቲ ኣይኮንና። ወርቂ ግና ዲና ገለ ንብል። ከምኡ ኮይና፣ ቴንኪዩ የቐንየለይ። ሕጂ፣ ሓደ ሰራሕተኛ ኣትዩ ናብኡ። ደጽሪ ነቲ መንበረ ታቦት። እዛ ኣደይ ማርያም ተራእያስ ብወርቂ ዘቕቢባ። ዋ፣ ሓደ መዓልቲ ጽርይዎ፣ ካልኣይ መዓልቲ ጽርይዎ፣ ሳልሳይ መዓልቲ ነብሱ ምግባር ኣብይዎ። ካብ ኣብ ስእሊ ደጽርስ ሓንቲ ካቴና ቦግ ደየብላ ኢሉ በብቑሩብ ጉባጉባ ምሉእ ኣውሪድዎ። ንሱ ናብ ማርያም ተለዊጡ። ሕጂ መቸም፣ ነደይ ማርያም ሰሪቕካስ፣ እሱ ኸማን ዕድል ሂባቶ ናይ መምለሲ እምበር ሻዕ ኢኻ ትተሓዝ። እዚ ግን ቅንይ ኢሎም ለቀብ ኣቢሎሞ። ሒዞሞ ክፍሊ ምርመራ ኣትዩ። ሕጂ ኣብ ክፍሊ ምርመራ ምስ ኣተኻ እንታይ ዝበሃል ኣሎ? ዓይነት ገበን። ዓይነት ገበን። ትምዝገብ ኢኻ፣ ዓይነት ገበን። እምባጋሮ ማለት ሽምካ ትምዝገብ፣ ድሓር ዓይነት ገበን ንቤት ፍርዲ ክትከይድ ከለኻ ንሱ ስለ ዝንበብ። ዓይነት ገበን፣ እንታይ ይበሃል? እምባጋሮ፣ ባእሲ፣ ዓመጽ፣ ዝርፍያ፣ ገለመለ ተባሂሉ ድሓር ኣብ ቤት ፍርዲ ሕራይ ክሱስ ይብለካ እቲ ዳኛ ማለት እዩ። ዓይነት ገበንካ ከምዚ እዩ፣ ከምዚ እዩ፣ ከምዚ ይብለካ። ሕጂ ናይዚ ወድስ ዓይነት ገበን ስኢኖምላ። እንታይ ጽሕፍዋ ስኢኖምላስ? ካብታ ኬብዳ የድልያ እኮ እዩ። ሕጂ ሲ ክትራን መላእኽቲ ኢሎማ። ሕጂ መላእኽቲ ኣይንኽተር። ተሓጒሰ ቅጽበት ንኽኸውን። ካልኣይቲ ክደግመኩም ማለት እየ። ሓደ ሲ፣ እዚኣ ኸኣ ናይ ብሓቂ እያ። ዳርጋ ኩሉ ናተይ ዕላለይ ጥቓ ሓቂ ዝመጸ እዩ። 75% ሓቂ እዩ፣ ገለ ቁሩብ ሕውስ ኣብለሉ እንድየ ከምዚ እንታይ ሽሙ ኸውን ኢለ። ዓርቢ ስቕለት ነይሩ ሲ፣ እዞም ዓዋሉ ሕጂ ከምዚ ኣነ እኳ ጻድቕ እየ፣ ግን ዕዋላ ኣለኒ ሰብ፣ ለምሩር ሽም ሂብና በቃ። ሕጂ ዓርቢ ስቕለት ጸሎት ምስ ገበርካስ እንታይ ሽሙ ትኸይድ? እዚኣ ካብ ገለ ኣዕሊለያ ነይረ። በዚኣ ንዕልለኩም እንታይ ኢላ? ሕጂ እንታይ ይብለኒ? ግስርጥ ኢላ እንድያ ዝዓላ፣ ጽምም በሉ ንኸምኡታት ኢና ንዕልል። ዋእ፣ ረኺብዎታ፣ እንታይ ወሪድዎታ፣ ገለ መለ ገለ ከይትብሉና። ከምኡ ኢና ዝነዕላ፣ ኣጋንን ኢኻ ተብሎ። ሕጂ ዝወድስ ሃብታም እንድዩ፣ ኣብ ኣምላኽ ዘለዎ እምነት ከኣ መወዳእታ ድዩ? እዚ ዓርቢ ስቕለት ኩሉ 300፣ እዚ ናትና ሽግር እንታይ መሲልካ? ኣየር ደየስርሓና፣ ገለ ደየስርሓና፣ ገለ 360 መዓልቲ ኣለዋ ኣብ መዓልቲ። እዚ ናይ ሓበሻ በዓል 365 ኣብ ገሊስ ይድረበና እዩ በዓል። ሎሚ እንታይ እዩ ትብል? ጋብር። ጽባሕ ኸ ሚንኬል፣ ድሕሪ ጽባሕ ኸ ዓዲ ፈለስቲ፣ ደሓር ከ ተኣኻኺቦም ሃዋርያት ናብ ገለ ዝኸዱ፣ ኣንቱም ሰባት፣ እስራኤላውያን ከምኡ ይገበሩ፣ ንሕና፣ ሕጂ ኣነ ከይገርመኒ ሓደ ሓደ ግዜ ሲ፣ እዞም ናትና ኣቦታት ሲ፣ እንታይ እዮም፣ ገለመለ ይብል እየ። ሎሚ ማርያም እያ። ከይትሓጽብ ሎሚ ጋብር እዩ። ኣብኡ ረሲዕና ክንነብር ኣይኮነን። ሕጂ ንሕና ኸኣ እዚ ኩሉ በዓል ኮለናስ ጻዕዱ ኸኣ ወላ ሓደ የብሎም። ኣምና ሸይጣን፣ ኣምነ ኢሉሚናቲ ዝብል ዘለዎም ኸኣ ንሶም ከኣ ሓንሳብ ሮኬት ሰርሑ፣ ሓንሳብ ገለ ሰርሑ። መቸም ደሓን ከከም ፍርድና እግዚኣብሔር ይረኽበና እዩ ጽባሕ ንግሆ። ካብዞም 360 መዓልቲ ዶ ገለ ዶ ዝረድኡና ከይንስኣን፣ ግን ናብቲኣ ክንከይድ ከይሃውተትና። ይህውትተካ እዩ ማይክሮፎን። ሕጂስ ወዲ ዓዲ ስቕለት ተወዲኣ ገለ መለ፣ ንዓና ምሳይ ገለ መለ ተይልካ ኣስነቕ ኣቢሉ ይሰደካ። ምስኡ እንድሕር ኬድካ ዳርጋ ድኳን ሙሉእ እዩ፣ ከም ናቱ እዩ ዝሕንሸካ። ሕጂ ንዓይ እንታይ ይብለኒ፣ ኣንቲ ሓወይ ንዓና ምሳይ ማርካቶ በጺሕና ንምጻእ እዩ። ንኣና ካብ ተፈጥሮ ኣብ ገዛና ኣደይ ካብ ማርካቶ ገዚኣ ኣቢዓትና ኣይትፈልጥን እያ። ብጀካ ካብቲ ናይ ሕርካም ናይ 50 ገለ ድባል ምሻል ብኸምኡ ኢና ዓቢና። ኣይጎበዝናን ብኸምኡታት ዓቢኻ። ምኽንያቱ እንዳተራገመ እቲ ኮሚደረ ኣቱ ኣብኡ ሃስየና ማልዮ ማሊ ሳባ። መቸም ሓንቲ መዓልቲ ናይ ማርካቶ ክንከይድ ክንብል ኣብታ ጥቓ ቺነማ ኣስመራ ትራፊክ ሒዝና፣ ዓርቢ ስቕለት ኣይወዓለት፣ ገለ ይወዓለት ትራፊክ። እዚ ኩሉ ሰብ ሃልየ እንዳበለስ ንሱሳ ጽርግያ ውዒሉ። ንሕና ህሩግ ኢልናያስ ንዓና ቀብ ኣቢልና መግዝኢ ታሽሙ ተጠቂምልና። ደረቕ ዝበሉ እዮም ካብዞም ናትና ትራፊክ ደሓን እዮም ዝምዑማኽ፣ ገለ ብዙሕ ኣይከድዎን እዮም። ኣስከ ፓቴንት እዩ። ኣታ ንዓታ ሎሚ ዓርቢ ስቕለት እዩ። ኣጥራይ ፓቴንት። ዓርቢ ስቕለት እዩ ሎሚ ሲ ኣታ ንዓ። ሕጂ እቲ ምሳይ ዘሎ ነቶም መላእኽቲ ተላልይዎም እዩ። ኣነ ካቶሊክ ስለ ዝኾንኩ፣ ደሓን ንስኻቶም ናትካ ንገርዎ እሞ፣ ኣነ ኸኣ ናይ ጥልያን ክነግሮ እየ፣ ገለ ተረድኣና ኢሎም። ምኽንያቱ ናትና ናይ ካቶሊክ ሳን ፍራንቸስኮ ጣላይን እዮም፣ በቲጋ በቲጋስ ጣላይን እዮም። ንጣላይን ኢና ክንሰግድ ንውዕል ባይበል። ንሓዲ ይገርም። ሕጂ፣ ሳን ፍራንቸስኮ፣ ቅድስቲ ሉዊሳ፣ ቅድስቲ ማርታ፣ ገለ መለ ካቶሊክ ዘለኹም ኣብዚ ዝሓዙለይ። ንምንታይ እየ ሕጂ ኣነ ሕጂ ናይ ካቶሊክ ነገር ደስ ዝብለኒ እንታይ ክትርጎም ከሎ፣ ካብተን ሓሙሽተ ቋንቋታት ስለ ዝኾነ ጥልያን ኣምላኽ ቀልጢፉ ሽግርና ሰምዓ ኾኑ። ናትኩም ክሳብ ትርጁማን ትግርኛ ናብ ግእዝ ተወራሪዱ ሽግርኩም ክሳብ መልሲ ዝመጻኩም ምናልባሽ ሸቐትለኩም ዋላ ኾኑ። ሕጂ ኣንታ ብሚካኤል፣ ኣንታ ብገብርኤል፣ ኣንታ ብኣምነ ታቴዎስ ገለ ብምሉኦም መላእኽቲ ለሚንዎስ ትራፊክሲ፣ ኣራይ ቆጽረ ፓቴንትኻ። ዋ፣ ኣታ ንዓባ፣ ኣታ ሕራይ በል ወላ ብኣምነ ሳን ፍራንቸስኮ፣ ብቅድስቲ ሉዊሳ። ኣንታ ምንታይ ዳይና ዳታ ክንጽውዓልካ፣ እታ በዓል የብልካን ድዩ? በቲ ኣቦኻን ኣዴኻን ዝኣምኑሉ በዓል። እታ ብስቕሎ። ኦ፣ ኣታ ንዓታ ማኪና ከይወስዳ ገለ መለ ንብል። ሃንደበትሲ ቅዱስ ጊዮርጊስ ቤት መቅደስ ንዓና ኢለ። እቲ ጸይሙ ዝወዓለ 40 መዓልትን 40 ለይትን መዋእሉ ስጋ ከይበልዐ ውዒሉስ እንታይ ይብለኒ? ንዓና ቅዱስ ጊዮርጊስ ቤት መቅደስ እንታይ ክንገብር? ንዓና ጥራይ ኢሉ እተው ኣቢልናስ ክልተ ዱሎ እተው። ብኣታ ንዓ ክንሰና ክንስዕር ከለና፣ ኬሶ በል። ካብ ትራፊክ ዘየድሕኑ መላእኽቲ ወደይ መዋእልና ሃሊኻ ንውዕል። ኣቕረ በለለይ እግዚኣብሔር። በስጋን ትጸልይ። መቸም እንጀራ ክትበልዕ ክትብል መላእኽቲ ትትንክፍ፣ ገለ ትትንክፍ እንዲና። ኣቕረ በለለይ ኣቦይ እሞ ደሓን ንመስሓቕ እየ ሓሲበዮ። ኣምላኽ ደሓን ልቢ ስለ ትርኢ። ተሓጒሰ ቅጽበት ንኽኸውን። ሓንቲ ፍንው ከብለልኩም፣ ተስሕቕኩም ኣይተስሕቕኩም፣ ሎሚ ከኣ መስሓቕ ኣብ ጣውላ እዩ ኮይኑ። ቀደም ተተሸኪምና ካብ ጣውላ ኣብ መድረኽ ነምጽኦ ነይርና። ሎሚ ኣብ ጣውላ ትውድኦ ክላ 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 ወራጅ ወራጅ ይብሉኻ። እንታይ ወራጅ እዩ ትብሎምሲ ክላ ዝያዳ ማስና ሰሚዕና ኣሎ። ኦ፣ ክንገድፎ እሞ ዝዕላል ኢልና። ብዝኾነ ተሰሚዕኹማ፣ እቶም ዝሰማዕኹምና መጺኹም ኣብዚኣ ተብርዩና ማለት እዩ። እቶም ዘይሰማዕኹማ ኸኣ ብጣቕዒትኩም ክፈልጣ እየ። መቸም ኣብ ሞያኻ ፍልስፍና ዘይትገብሮ ነገር የለን። ሓደ ዶክተርሲ እንታይ ገይሩ? ሕሙማት ርእይዎም። በብዓይነቶም ሕሙማት፣ ገሊኦም ደንጎላ ዝድርብዩ፣ ገሊኦም ስቕ ኢሎም ምስ ነብሶም ጥራይ ዝዛረቡ፣ ገሊኦም ገለ መለ በብዓይነቱ ሕማም ናይ ጽላለ ማለት እዩ። ቀደም እየ ዝብለኩም ዘለኹ እምበር፣ ሎሚ እኮ እዞም ወጺና ዘለና ዳርጋ ኣብ ቲክቶራት ዝውዕሉ ብዘይ እንተ፣ ሕጂ በዚሕና ኢና ጽሉላት። ሕጂ ዓይነት እዩ ወላ ተሳኢኑ። ሕጂ ጽሉል ዘይኮንካ ክትደሊ ትውዕል፣ ጥዑይ ከመይ ጌርካ ትረክብ እዩ ዘሎ ጸገም፣ ጸገም ኮይኑ ዘሎ። ምናልባሽ ይጥርጠር፣ ኣነ ሓደ ኣለኹ ይብል፣ ጥዑይ ኢኻ ብሉኒ፣ ግን ዳርጋ እቲኹምና ኢኹም ምሳኹም። ብዝኾነ ናብታ ዕላልና ክንኣቱ። እዚ ዶክተር እንታይ ገይሩ? ምርመራ ክገብር ከመይ እዮም ኢሉ ከባቢ 10 ዝኾኑ በብዓይነቱ ዓይነት ጽላለ ዘለዎም ሕሙማት ኣብ ሓደ ቦታ ኣኪቡ ብሓንቲ ንእሽተይ ጩራ ብኣኣ ይከታተሎም። እንታይ ዓይነት ባህሪ፣ እንታይ ዓይነት ደምጻሎም፣ እቶም ደንጎላ ዝደራበዩ እንታይ ኮይኖም እዮም፣ እቶም ጡፍ እንዳበሉ ዝኸዱ እንታይ ኮይኖም እዮም፣ እቶም ሱቕ ዝብሉ እንታይ ኮይኖም እዮም፣ መጽናዕቲ ክገብር እዩ። ኣጋጣሚ እዚ ዶክተር እዚ እንታይ ኮይኑ፣ ሓንቲ ዓይነት ባህሪ ሒዞም፣ ሓንቲ ዓይነት ባህሪ ሒዞም። እንታይ ባህሪ ሒዞም? ቁጽሪ። እታ ቁጽሪ ከ እንታይ እያ? 15። እቶም ቅኑናት ከ እዮም ብምሎም 15፣ 15፣ 15 ይብሉ ማለት እዩ። እንታይ ደኣ 15 ድብል ደኣ ኣብዛ 15 እንታይ ኣላ ኢሉ በታ ንእሽተይ ጩራ ዓይኑ ኣቐልቅል ተበለ፣ በረቕ ኣቢሎማ ዓይኑ። 16፣ 16፣ 16 ኣንቢሎሞ ማለት እዩ።